ተዳልይዎ፣ ወራር ተሰኒንዎ፣ ብዓውድኻ ሕፈሳ፣ ሰቐጥ በል ኮዳ ኣብ ከበሳ። ኑራ፣ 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 ኑራ በሉለይ ወሳዲት ልበይ። ሩባና፣ ሩባና፣ ነጺፎም። ሸኻና፣ ሸኻና፣ ባዲሞም። ኣሞራና ምዝንባይካ እንተረኸብካዮ፣ ነጋዳይ ኣብ መገሻኻ እንተረኸብካዮ፣ ተቐበሉኒ ሕድረይ፣ ሰላም በሉለይ፣ ሰላም፣ ሰላም በሉለይ፣ ንታሪኽ ሰላም በሉለይ። ኣለኻ ዶ ዓይነየይ ኣቦ ገዛ ወደየይ ትተሓለለይ። ኣለኺ ዶ ወይነየይ ወይኒ ገዛ ኣደየይ ኣለኺ ዶ ምሳይ። እሞ ንዝገበርካልና ኣቀባብላ ብስም ተኸታተልቲ ነመስግን ባርያ። ክብረት ሃበለይ፣ የቐንየለይ፣ እንኳዕ ደሓን መጻኹም። ብድሕረ ባይታኻ ክንጅምር፣ ኣበይ ኢኻ ተወሊድካ? እዋን ቁልዕነትካ፣ በዚ ክንጅምር። ግርም፣ ኣነ ብ1959 መስከረም ኣብ ባጽዕ ተወሊደ። እቲ ናይ ንእስነተይ ግዜ፣ እቲ ናይ ትምህርተይ ግዜ ከኣ ኣብ ባጽዕ ወዲኤዮ። ብድሕሪኡ ብ76 ወርሒ 2 ናብ ሜዳ ተሰሊፈ። ኣብ ዝተፈላለዩ ኣሃዱታት፣ ብፍላይ ከኣ ካብ 77 ወርሒ 5 ኣትሒዘ ከኣ ኣብቲ ክፍለ ሰራዊት ሕጂ 74 ዝበሃል ዘሎ ከቢድ ብረት ስጋብ ሕጂ ከም ሓኪም፣ ከም ስነ ጥበባዊ፣ ከም መምህር ናይ ኣካዳሚ፣ ከም መምህር ናይ ብረት፣ ከም ሓበርቲ ማእከላት ብዝተፈላለየ መንገዲ ስጋብ ሕጂ ክነጥፍ ጸኒሐ። እቲ ዝያዳ ግን ኣብቲ ወታደራዊ ኩነታት እኳ ዋላ እንተነበርኩ፣ እቲ ጎኒ ጎኒ ስነ ጥበባዊ ሞያይ እውን ካብ 79 ወርሒ 4 ኣትሒዘ በታ ፈላመይቲ ደርፈይ መዓስከር ደጎል እትብል ዝጀመረት ስጋብ ሕጂ ኣዝዩ ብዙሕ ደርፍታት ኣሎ። እተን ዝያዳ ተቓሊሐን ኣድህቦ ዝረኸባ ሙናያ ሙና ወይ ከኣ ኣስመራ ኣስመራ ዓንብብለይ ትብል እኳ እንተኾና ኣዝዩ ብዙሕ ደርፍታት ኣሎ። ስለዚ እቲ ዝያዳ ኣበርኩተይ ስጋብ ሕጂ እውን ይቕጽል ኣሎ ማለት እዩ ብሓጺሩ። እዛ ባርያ ትብል ቅጽል ስም ብኸመይ ኣለጊባትካ ሰለሙን? ባርያ ብዙሕ ፍሉይነት የብላን። ምስቲ ጽልመይ ዝተኣሳሰር እዩ። ኣነ ግን ፈትዋ ነይረ። በጋጣሚ ናቱ እቲ ዝዓበየ ደራፋይና የማነ ባርያ እውን ስለ ዝበሃል ከምኡ ክኸውን ባህጊ ነይርኒ። ስለዚ ኣነ ይጸላእክዋን ፈትየያ። ብኡ መጠን ከኣ ስጋብ ሕጂ ካብ ሽመይ ንላዕሊ እሳ ዝያዳ ሽመይ ኮይና ኣላ። እዚ ዝንባሌ እዚ ወይ እዚ ጽልዋ እዚ ብፍላይ ኣብ ስነ ጥበብ ጠቕሰልና ዘለኻ ካበይ ዝብገስ? እንታይ እዩ እቲ መንቀሊ ወይ እቲ ጽልዋ? እምቦ፣ ኣነ እኳ እዚ ጸልዩኒ ክብል ብዙሕ ኣይክእልን እየ። ብዝኾነ ግን ኣብ ባጽዕ እንዳሃለና ከለና ወይ ከኣ ኣብ ባጽዕ ከለና ጎርጉሱም ትኸይድ እሞ ኣብኡ ክትደርፍ ኢኻ ትውዕል። ናይ ንኣሽቱ ነገር ወይ ስጋለት ቀጣን ትኸይድ ክትሕምብስ ክትደርፍ ኢኻ ትውዕል። ስለዚ ኣብ ዝተፈላለየ ካብዚ ዝነቐለ ክኸውን ይኽእል። ምናልባት ኣብቲ እዋን እቲ ዝነበረ ከኣ እቲ ነቲ ኩሉ መንእሰይ ንሜዳ ዘውሓዘ ደርፍታት ናይ በዓል የማነ ባርያ፣ ናይ በዓል በረኸት መንግስተኣብ ዝኣመሰሉ ደርፍታት ምናልባት ጽልዋ ኣሕዲርለይ ክኸውን ከም ዝኽእል ይኣምን እየ። እቲ ብዓቢኡ ግን ምናልባት እቲ ተውህቦ እዩ። ብድሕሪኡ ግን እቶም ኣባላት መስርዕና ወይ ኣባላት ጋንታና ኣነ ክደርፍ ዝያዳ የተባብዑኒ ስለ ዝነበሩ ካብዚ እቲ መበገሲ ክብሎ ዝኽእል። ስለዚ ብናታቶም ጸቕጥን በቲ ክርድኣኒ ዘይክእል ውሽጣዊ ድፍኢት ናይ ነብሰይን ተበጊሰ ኣብ 78 ክራር ክኢለ፣ ብድሕሪኡ ዝያዳ ሕክምና ክመሃር ፈልፍል ምስ ከድኩ ዝያዳ ነዚ ኣበራቲዐዮ። ኣብ ምዝላቕ ግዜ ከኣኒ እዚ ኩሉ ተሰሪዕና እንዳኸድና ከለና ብሬድዮ ሃለው ዓው ኢልካ እንዳደረፍካ ክራር እንዳስማዕካዮም ሞራሉ ዝያዳ ንምትብባዕ፣ ዝያዳ እቲ መንገዲ ንውሓትን ጽምኣትን ንኸይፍለጦ ብደርፍታት እንዳተባባዕካዮ ንኸደሉ ዝነበርና እዋን እዩ። ኣብ መጨረሽኡ እቲ ባህላዊ ሰውራ ተባሂሉ ዝፍለጥ ካብ 79 ኣብ ነፍሲ ወከፍ ግንባራት ዝነበረሉ ከኣ ምስቲ ዝነበረኒ ውሽጣዊ ስምዒት ብምብጋስ እታ ቀዳመይቲ ደርፈይ መዓስከር ደጎሊ ከውጽእ ክኢለ፣ ግጥማ ይኹን ዜማኣ። ካብኡ ንንዮ እቲ ባህሊ ስለ ተጀመረ፣ ባህሊ ናይ ሓይሊ፣ ናይ ቦጦሎኒ፣ ናይ ብርጌድ፣ ናይ ክፍለ ሰራዊት እንዳበልኩ ስጋብ ሕጂ ከይደ ማለት እዩ። ስለዚ እቲ ንዓይ እቲ መንቀሊ ክብሎ ዝኽእል ሲ እቲ ዝያዳ እቲ ናይ ንእስነት ከይተረዳእካ ኣብቲ እዋን እቲ ዝነበረ ናይ በዓል ማዘር ኢንድያ ደርፍታት ይኹን ናይ በዓል ወክት ዝበሃል ኣብቲ እዋን እቲ ዝነበረ ከምቲ ዝገለፅክዎ ናይ ዝተፈላለዩ ንሜዳ ዘውሓዘ ደርፍታት እዚኢታት እዩ እቲ ንውሽጠይ ከደፋፍኦ ክኢሉ ወይ ከዓ ከባጋግሰኒ ክኢሉ ዝብል ግምት እዩ ዘለኒ። እዛ ቀዳመይቲ ትብላ ዘለኻ ደርፊ መዓስከር ደጎሊ ትብል ኣብ ከመይ ኩነታት ኢኻ ኣውፂኻያ? እቲ ዜማ ይኹን እቲ ግጥሚ? ገርመካ ኣብቲ እዋን እቲ ሲ ወርሒ 4 79 ኣብ ደንደን ዝነበረ ኩነታት ኣዝዩ ሓንቲ ድምፂ ናይ ተኹሲ እንተተሰሚዓ ኣብቲ ዝባን ደንደን ኣርባዕተ ቢተናት ነይሩ ናባና ገፁ ዝውርወር ጥራይ። ስለዚ እቲ ለይቲ ለይቲ ግጥሚ እየ ዝገጥም። ምናልባት ሓኪም ስለ ዝነበርኩ፣ ሓኪም ጋንታ ስለ ዝነበርኩ ኣብታ ንእሽተይ ኳና ኮይነ ሙሉእ ለይቲ ግጥሚ ክገጥም ሓድር። እቲ ቀትሪ ከዓኒ ብዙሕ እቲ ድምፂ ስለ ዘይከይድ ቀትሪ ከዓ ዜማ ከውፅእ ይውዕል። ሕጂ ዝያዳ ግን ኣብዚኣ ቁሩብ ንዓይ ዘተባብዓትኒ ወይ ዝደፋፍኣትኒ ነገር እንታይ ነይራ? ተኽለ ክፍለ ማርያም ወትኹል ሰሜናዊ ሰሓል እዩ ነይሩ። እሱ ብዛዕባ ደንደን ደሪፉ ኣብቲ እዋንቲ። እምባ ደንደን ዲኻ እያ ትብል ነይራ። እምቧ እሱ ንየ ሰሜናዊ ሰሓል ኮይኑ እምባ ደንደን እንዳበለስ ንሕና ኣብዚ ከለና ደንደን ናትና ብኣካሉ ተሓንጊጥናዮ እንዳ ከለና ወይ ሓዚለና ከሎ ኣድሒንና እንዳሃለዎ ከሎስ ስለምንታይ ደይ ንደርፈሉ ትብል ወይ ደርፍታት ስለምንታይ ደይ ነውፅእ ዝብል ስምዒታት ሒዝኒ። ስለዚ እታ መጀመርያ ዝፈልጣ ዝነበርኩ በታ ዝዓበኹላ ዓዲ ናይ ባፅዕ ደርፊ መዓስከር ደጎል ማለት እዩ። እቲ ኩነታት እውን ኣዝዩ ተንካፊ ስለ ዝነበረ ምስቲ ዝነበረ ናይ 77 ኩነታት ናይ ባፅዕ ብኣ ምጅማር እታ ዝቐለለት ኮይናትለይ ማለት እዩ። ስለምንታይ መሪፀ እኳ ሕጂ ብዙሕ፣ እቲ ግዜ ነዊሑ ክዝክሮ ኣይክእልን፣ ግን ብሓፈሻ በዛ መዓስከር ደጎል እትብል ደርፊ ክጅምር ክኢለ ማለት እዩ ሓፂሩ። እቲ ግጥሚ ይኹን እቲ ዜማ ባዕልኻ ዲኻ ጌርካዮ? እዚ ኩሉ ባዕለይ ገይረዮ። ግጥሙ፣ ዜምኡ፣ ዋላ እቲ ምውህሃዱ ኣብቲ እዋንቲ ዓቕሚ ነበረናን ፍልጠት እውን ኣይነበረን። ግን እንድዒ ባዕሉ ተሰኺዑ፣ ባዕሉ ተወሃሂዱ ክብሎ ክእል። እስከ ስምዓና ንድሕሪት ክትመልሰና ምእንቲ። ሕራይ ንእሽተይ እኳ ቁንጭል ከነብላ። እዋ። መዓስከር ደጎሊ ታሪኻዊት ስፍራ፣ ሃውና ዘንባ ቤተን እውን ናሕረራ። ሰራዊት ሃጀማ ብቦምባ ብኻራ፣ ሰራዊት ሃጀማ ብቦምባ ብኻራ፣ ሰራዊት ጸላኢ ብዙሕ ተሸበራ። መዓስከር ደጎሊ ታሪኻዊ ስፍራ፣ ሃውና ዘንባ ቤተን እውን ናሕረራ። ሰራዊት ሃጀማ ብቦምባ ብኻራ፣ ሰራዊት ሃጀማ ብቦምባ ብኻራ፣ ሰራዊት ጸላኢ ብዙሕ ተሸበረ። ከመይ ነይሩ ተቐባልነታ እዛ ደርፊ እዚኣ ኣብቲ እዋን እቲ መጀመርያ ግድን ኣብ ሰራዊት ኢኻ ርኢኻያ ክትከውን ትኽእል? እቲ ምውሃድ ከመይ ነይሩ? እቲ መሳርሒታት ሙዚቃ እስከ ንድሕሪት ተመለስ። እዚኣ ብጣዕሚ ኣጋጣሚ ከዓ ቀዳመይቲ ደርፈይ ምስ ምንባራ ዘስነቐትኒ ሞራልን ፍናንን እዚ ክብሎ ኣይክእልን እየ። ብምሉኡ ኣብቲ ከባቢና ዝነበረ ብየማንና እንዳ ብርጌድ 77 ነይሩ፣ እንዳ 70፣ ብጸጋምና ብርጌድ 51፣ 58 ነይሩ፣ በጀካ እቲ ናትና ኣሃዱ። እዚ ብምሉኡ መዓስከር ደጎሊ ካብኡ እንደገና ተዘርጊሓ ማለት ብዝተፈላለየ ሰብ ሒዝዋ ኸይድ፣ ዋላ በዓል ሰሜናዊ ሳሕል ብምሉኡ እዛ ደርፊ እዚኣ ኣዝያ ከም ቀዳመይቲ ምስ ምዃና ኣዝያ ሰረት ዘንበረትለይ፣ ንዝያዳ ከም ደራፋይ ወይ ከዓ ከም ድምፃዊ ክቕጽል ዝኸኣለትኒ እቲ ናይቲ እዋንቲ ዝነበረ ተቐባልነት ናይቲ ተዓዛባይ እያ። ስጋብ ሕጂ ከዓ ኣይመተትን እዛ ደርፊ እዚኣ። ብጣዕሚ ኣዝያ ተቐባልነታ ልዑል እዩ። እቲ ትዝታኣ ኣዝዩ ሓያል እዩ። ምክንያቱ ናይ ባፅዕ ኩነታት ናይ 77 እንድሕሪት ተመሊስና ክንዝርዝር ኮይንና፣ ብጾትና ኣብ ሰልሚ ናይ ሳሊና እዮም ተዋሒጦም። እቲ ኩነታት ኣዝዩ ከቢድ እዩ ነይሩ። ምስቲ ጎላጉል፣ ምስቲ ሃሩር፣ ምስቲ ብዝሒ ጾራት ናይ ጸላኢ ዝነበረ እቲ መስዋእቲ ምናልባት፣ ሕይል ዝበለ ነገራት ነይሩ። ስለዚ ነዚታት ስለ ተዘኻኽረካ ኣዝያ ብዘይ መጠን ንኩሉ ሰብ ኣዝያ ተንካፊት ነይራ ኣብቲ እዋንቲ። ኩሉ ከዓኒ፣ ነቲ እዋንቲ ብፍላይ ናይ ሰምሃር ኩነታት ይፈልጦን ይርድኦን ስለ ዝነበረ ካብዚ ተበጊሱ እዛ ደርፊ እዚኣ ልክዕ ምስታ ናይ ወትኹል፣ ጎኒ ጎኒ ትኸይድ፣ ደርፊ እያ እንተበልኩ ምግናን ኣይኮነን። ራይሞ ባርያ፣ ቅድሚ ንሜዳ ምስላፍካ ገለ ትፈታትን ኔርካ ዶ ክራር መሳሊ? ዶስ ዋላ ኣብ ሜዳ ዝጀመረ እዩ? እቲ ናይ ክራር ዋላ ከም ደራፋይ መጠን ምናልባት ኣብ ሜዳ እዩ ጀሚሩ። ሽዑ እቲ 78 ኣብ ከባቢ በዓል ዓመፂ፣ ኣብ ከባቢ በዓል እምባደርሆ ዝነበርናሉ ግዜ፣ ካብ ምድሪ ዜን ጠዋሉ እንዳምፃእና ኢና ንዓመፂ ክራር ሰሪሕና፣ ብሓንሳብ ምስ ብዙሓት ኣባላት ናይ መስርዕና ኣብ ምልምማድ ናይ ክራር ኣቲና ማለት እዩ። ካብኡ ዝነቐለ እዩ ከዓ እቲ መስርዕና። ኣነሲ ምስቲ ዝደርፎ ዝነበርኩ ክራር እንተዝኽእላ ዝብል ድፍኢት ስለ ዝነበረ ጀሚረዮ። ናይ ባፅዕ ግን ዋላ ሓንቲ ንኣሽቱ ስለ ዝነበርና ኣነ ኣይርድኣንን፣ ከም ደራፋይ መጠን ኢለ ክገልፆ ኣይክእልን። ግን እቲ ዝገርመካ ነይሩ ደርፍታት፣ ሓደ ግዜ ኣብ ከባቢና ሓንቲ ባንድ ነይራ መፅያ፣ ብላክ ባንድ ሶውል ትበሃል፣ ካብ ኣስመራ መፅያ፣ መርዓ እዩ ነይሩ። ኣብዛ መርዓ እዚኣ ምናልባት በጀካ እቲ ትግርኛ ኣምሓርኛ ደርፉ ነይሮም። ኣነ እታ ኣምሓርኛ ከዓ ክእላ ነይረ። ስለዚ በታ ኣምሓርኛ እቲኣ ምስ ጀመርኩ ድምፀይ ምስ ሰምዕዎ ጥራይ ንዓ ድረፍ ኢሎምኒ። ክደርፋ ከለኹ ኣነ ኣይተረድኣንን፣ ግን ኣዝያ እንታይ ዓይነት ናይ ብሓቂ ዓቢ ደራፋይ ኮይነ ማለት እዩ ብሓፂሩ። ስጋብ ነስመራ ንዓናይ ምሳና ኢሎምኒ ሽዑ። ኣነ ግን ዝፈልጦ ነገር ኣይነበረንን፣ ንእሽተይ እየ። ካብ ስድራይ ክነቅል ኣይክእልን እየ፣ ካብ ስድራይ ክፍለ ኣይክእልን እየ። ከም ደራፋይ እውን ዝርድኣኒ ነገር ስለ ዘይነበረ እምበር፣ ካብ ሽዑ ኣትሒዙሲ ነይሩ እዩ እቲ ተውህቦ። እዚ በጀካ እቲ ናይ በዓል የማነ ባርያ፣ ሓወይ ኣታ ዓሻ፣ ሓወይ ኣታ ዓደ፣ ጥላም ሳእኒ ግበር፣ ክራማት ከይነጎደ ዝብል ዝነበረ፣ በዓል ናይ በረኸት ሩባ ሩባ ሳሕል ዝነበረሉ ደርፍታት ኣብዚ እዋን እዚ እዩ። ሕጂ ነዚ ኩሉ እዚ ደርፍታት እዚ ደርፎ ነይረ እየ። ግን ኣነ ከም ደራፋይ ኢለ ንነብሰይ ክሓስባ ኣይክእልን እየ፣ ኣይርድኣንን እዩ እውን ነይሩ። ጥራይ ስቕ ኢለ ዓዕ እብል። ናይ በዓል ማዘር ኢንድያ ደርፍታት ነይሩ። ሕጂ እዚ ኩሉ እዚኢታት ኣነ ከይተረድኣኒ ኣብ ውሽጠይ ግን እንዳዋህለለ ክኸይድ ጸኒሑ ማለት እዩ ብሓጺሩ። መጨረሽኡ 78 ክራር ምስ ከኣልኩ እየ እቲ ደርፊ እንታይ እዩ ናብ ደርፍታት ክኸይድ ዝኸኣልኩ ማለት እዩ ብሓጺሩ። ራይ ባርያ፣ እዛ ቀዳመይቲ ደርፍኻ ከም ዝጠቐስካዮ መዓስከር ደጎሊ እያ ትብል። ምስ ኣየኖት ጉጅለ ኮይንካ ደሪፍካያ? ትዝክሮም ዶ እቶም ኣብቲ እዋን እቲ ብመሳርሒ ሙዚቃ ዝዓጀቡኻ? እዋ፣ ኣብቲ እዋን እቲ እኳ በጀካ እዛ ክራር ካልእ ኣይነበረናን። በጀኮ ከዓ ዚንጎ፣ ዚንጎ ቀዲድካ ሓደ ናይዝጊ ዝብሎ ነይሩ፣ ስዉእ እዩ። እሱ ከም ሓደ ጃዘር ኮይኑ ከበሮ ሃርመልና። ብሓፈሻ ግን ኣብቲ እዋን እቲ በጀካ እዘን ክራር ካልእ ኣይነበረና። ምክንያቱ መጀመርያ ወርሒ 4፣ ወርሒ 5፣ 79 እዩ ዝኸውን ዘሎ። እቲ ባህላዊ ሰውራ ተጀመረሉ ግዜ እዩ ማለት እዩ ብሓጺሩ። ስለዚ ብዙሕ መሳርሒታትን ገለን ዘሎ ኣይኮነትን። ግን ምስታ ናይ ቦጦሎኒ ባህሊ ኣብ ናቕፋ ዝነበረት ናይ እንዳ 76 ትበሃል ዝነበረት ቦጦሎኒ ናይ ከቢድ ብረት ምስኣ ጉጅለ ባህሊ እያ ነይራ። ምናልባት ኣብቲ እዋንቲ ካብቶም ዝነበሩ ብዙሓት ሰባት ድሕር ክጠቅስ ኮይነ በዓል ስዉእ ተወልደ መድህን ነይሮም፣ በዓል ስውእቲ ማርታ ነይረን ኣብቲ እዋንቲ፣ ምናልባት ናብቶም ስዉኣት ዝያዳ በዓል ጃብር ነይሮም፣ በዓል ወዲ በሺር ነይሮም። እዚኣቶም ካብቶም ስዉኣት ክኾኑ ከለዉ፣ ካብቶም ህሉዋት ከዓ ምናልባት በዓል መምህር ተስፋኣለም ኣለዉ፣ በዓል ኣጽብሀት ኣለዋ፣ ኣጽብሀት ዮሃንስ፣ ግዜነሽ መንግስቱ፣ ግዜነሽ መንግስ ማለት እዩ። እዚኦም ካብቶም ኣባላት ባህልና እዮም ነይሮም ኣብቲ እዋንቲ። ብሓፈሻ ካብ ነብሲ ወከፍ ሓይሊ ተዋፂእካ ሓንቲ ናይ ቦጦሎኒ ኣቑምካ ዝግበር ዝነበረ፣ ነቲ ኣብቲ እዋንቲ ዝነበረ ዝያዳ ምሕዝነት፣ ዝያዳ ንምፍላጥ፣ ዝያዳ ነቲ ዝነበረ ወራር ኣብ ምፍሻል፣ ንጸላኢ ሞራሉ ኣብ ምድካም፣ ነቲ ሰራዊት ከዓ ሞራል ኣብ ምስናቕ ዝግበር ዝነበረ ባህላዊ ጎስጓስ፣ እዚ ዓቢ ተራ እዩ ነይሩ ኣብቲ እዋንቲ። ነብሲ ወከፍ ኣሃዱ ስዋ ትገብር እሞ ኣብኡ ከይድካ ተዓዲምካ ሙሉእ መዓልቲ ባህሊ ከተርኢ ትውዕል። መዓት ድራማታት ነይሩ፣ ብላይፍ መዓት ደርፍታት ነይሩ። ስለዚ እዛ ደርፊ እዚኣ ኣብኡ እያ ተደሪፋ ማለት እዩ ሓፂሩ፣ ኣብ ናቕፋ እያ ተደሪፋ። ኣብ 76 ኢኻ ተሰሊፍካ፣ ኣብ 79 ከ ኢኻ ትደርፍ ዘለኻ። ድሕሪ 3 ዓመት ምዃኑ እዩ። ኣብቲ መንጎኡ ኸ እንታይ ትገብር ነርካ? ወይ ምስቶም ኣሃዱ ምሳኻ ዝነበሩ ይኹኑ ተዘናግዖም ዶ ነርካ ብሙዚቃ? ኣብቲ መንጎ እኮ ዋላ ሓንቲ ብዙሕ ኣይነበረን። ምክንያቱ እቲ ቀዳማይ 6 ወርሒ ናይ ታዕሊም ግዜ እዩ ነይሩ። እቲ ብድሕሪኡ ዝመፀ ናይ ሓደ ዓመት ዝኸውን እዚ መጥቃዕቲ ናይ በዓል ቃሩራ፣ እዚ ጎላጉል ናይ በዓል ሞባኣ፣ ሰሜናዊ ሳሕል ብሓፈሻ፣ ኣብኡታት ከም ሓለዋ ኢና ነርና። ብዙሕ ናይ ክራር ኣፍልጦ ኣይነበረንን፣ ኣይሃርምን እየ እውን ነይረ። ደሓር እዩ እቲ ምዝንጋዕ ዝመጽእ ዘሎ፣ ካብ 78 ንደሓር እዩ። ካብ 78 ኣብዚ ከባቢ እምባደርሆ ምስ መጻና ክራር ሰሪሕና፣ ካብኡ ንኔው እቲ ምዝንጋዕ ነቶም ሓይልኻ ድዩ ነቶም ጋንታኻ ድዩ ኮፍ ኢልካ እቲ ናይ ቀደም ደርፍታት ዝነበረ ንዑ እንዳደረፍካ ንዓኻ ምልከትካ መዕበይ ይኸውን፣ ንዖም ከ መዘናግዒ ይኸውን። ከምዚ እዩ ነይሩ እቲ ህይወት ማለት እዩ ብሓፂሩ። እምበር ኣነስ ካብ መጀመርያ ክራር ነይርኒ፣ ክእለት ነይርኒ፣ ኣብ ምዝንጋዕ ገለ ዝኣተኹ ይነበርኩን። ደሓር ካብ ከርሲ ወይ ከዓ ካብ ኣብራኽ ናይቲ ውድብ ወይ ከዓ ናይቲ ኣሃዱ ዝመፀ ምልከት እዩ። ስለዚ ከምኡ ስለ ዝኾነ ኣብ መጨረሽኡ እቲ ዝተመልከ ምልከት ናብኦም ኣብ መዓሉ ውዒሉ። ኣብቲ መጀመርያ ግን ዋላ ሓንቲ ስለ ዘይነበረኒ ብዙሕ ከምዚ ኣዘናጊዐ እዮም ክብል ኣይክእልን እየ። ከም ስቕ ኢልካ ኣርሆ ግን ዓዕ ኢልካ ስቕ ኢልካ ሙሉእ መዓልቲ ክትደርፍ ትውዕል፣ እዚ ብምዝንጋዕ ዝግለጽ ኣይኮነን። እምበር ስቕ ኢልካ ማይ ክትወርድ ትኸይድ እንዳደረፍካ ትኸይድ፣ ዕንጨይቲ ክትኣሪ ትኸይድ እንዳደረፍካ ትውዕል። ሕጂ ከምዚታት እዩ። ብዙሕ ብናይ ምዝንጋዕ ዓይነት ዝረአ ኣይኮነን። እዚኣ ቀዳመይቲ ደርፍኻ ድሮ ኣስሚዕካና ኣለኻ፣ መዓስከር ደጎል ትብል። ደሓር ከ ከመይ ቀጸልካ? ክንደይ ዝኸውን ደርፍታት፣ ብፍላይ ቅድሚ ናጽነት ክንደይ ዝኸውን ደርፍታት ኢኻ ደሪፍካ? ቅድሚ ናጽነት ኣዝዩ ብዙሕ ደርፍታት እዩ። ዳርጋ ሕጂ ክሪኦ ከለኹ ብቁጽሪ ቅድሚ ናጽነትን ድሕሪ ናጽነትን ዝተደርፈሲ ዳርጋ ተመዓራሪ ኣሎ ሕጂ ክብሎ ክእል እየ ብሓጺሩ። ክንደይ ኣቢሉ? ቅድሚ ናጽነት ጥራይሲ ስጋብ 34 ደርፍታት ነይሩ። ድሕሪ ናጽነት ደሓን ብቁጽሪ እውን ፍሉጥ ስለ ዝኾነ ካብ 40 ንላዕሊ ደርፍታት ኣሎ። ሕጂ እቲ ደርፍታት ብፍላይ ካብ 81 ንነጀው ምእታው ናይ ሻድሻይ ወራር ኣዝዩ ብሉጽ ዝኾነ ደርፍታት በዓል ዳምዳም ክብል ሓግዩ። ኣጋጣሚ እውን እዚ ንዕለሉ ዘለና ግዜ፣ ግዜ ሻድሻይ ወራር ምጅማሩ እዩ። እዚ ከዓ ፍሉይ ትዝታ ዘሕድረለይ ደርፍታት ኣሎ። በዓል ዳምዳም ክብል ሓግዩ፣ ኣብ ኢድ ጀጋኑ ኣትዩ ትብል ደርፊ ኣዝያ ህብብቲ ዝነበረት ኣብቲ እዋንቲ። ዳምዳም ክብል ሓግዩ፣ ኣብ ኢድ ጀጋኑ ኣትዩ፣ ዓሪቡ ሳጽዩ፣ ኣሃይ ትትጅእ ስውኡ። ኣዝያ ብልጽቲ በዓል ኣበደን ዝብል ደርፍታት ነይሩ ኣብቲ እዋንቲ። በዓል ክፍሊ ታዕሊም ዝብል ነይሩ ኣብቲ እዋንቲ። ምስቲ ዝነበረ ናይ 80 ኩነታት ረፈረንዱም ዝነበረሉ ናይ ሃገራዊ ባይቶ ዝብል ደርፍታት ነይሩ። ንመንእሰይ ዝጠቅስ ነይሩ፣ ንሓፋሽ ህዝብና ዝጠቅስ ነይሩ። ብሓፈሻ ንኹሉ ብሓባር ምክንያቱ ብጥርኑፍ ኣብ ናይ ብርጌድ ደረጃ ስለ ዝነበረ እቲ ኣሃዱ እቲ ከውፅኦ ዝነበሮ ወይ ከዓ ዘለዎ ደርፍታት ንመን ንመን ዝያዳ ክውክል ኣለዎ ንዝብል ሕቶ ተወዲቡ ከይድ ስለ ዝነበረ ንሓፋሽ ህዝቡ ዘበራትዕ ወይ ዝገልጽ፣ ንሞራል ሰራዊትና ክብ ዘብል፣ ንዝተሰርሐ ጅግንነት ዝያዳ ዘጉልሕ፣ ንሞራል ጸላኢ ዘድክም። ስለዚ ከምዚ ዓይነት ደርፍታት ኣዝዩ ንደጀናን ንግንባርናን ንኹሉ ዘጣምር፣ ነዚ ኩሉ እዚኢታት ኣጣሚሩ ዝኸይድ ደርፍታት ኣዝዩ ብዙሕ ደርፍታት እዩ ነይሩ። ራይ ክትጅምር ከለኻ ከም ዝበልካዮ ኣብ 79 ኣብቲ እዋንቲ ምዕቡል መሳርሒታት ኣይነበረን፣ ብክራር እዩ ከም ዝጠቐስካዮ። ደሓር ከመይ እናማዕበለ መፅዩ እቲ ጉጅለ ናይ ሙዚቃ ብፍላይ ስኻ ዝነበርካዮ? እወ፣ በብቁሩብ እኳ ኩለን ተን ጉጅለታት ባህሊ ምናልባት እታ ሓንቲ ነቲ ሓንቲ ተቐድማ ገለመታት ዓይነት እንተዘይኮይኑ ንነብሲ ወከፍሲ በብቁሩብ በብቁሩብ ካብ ደገ ኣቑሑት እንዳምፀአት ወይ ኣብቲ ውሽጢ ሜዳ እዚ ራሕባ ዝበሃል ናይ ኢደ ስራሓ ዝነበረ ወይ ንሕና ከዓ ብፍላይ እቲ ጋራጅ ናትና ስለ ዝነበረ እዚ ጃዝ ወዲ ጃዝ ዝኣመሰለ ኣብኡ እንዳተሰርሐ ከይዱ። እቲ ክራር እውን ብመጠኑ ካብቲ ስቕ ኢሉ ናይ ድፋዕ ክራር ጥራይ ዘይኮነስ ብወግዒ ዳርጋ ተሰርሐ ክራር፣ ኣብ ርእሲኡ ንርእሱ እቲ ቤት ትምህርቲ ሰውራ በዓል ኤልያስ ዝነበሩሉ ከማን ንሳቶም መፂኦም ይርኢኻ፣ እንታይ እንታይ የድልየካ ማዕዳታት ህቡ። ኣብ መንጎ እውን እቲ ባህሊ ውድብ ነተን ናይ ብርጌዳት መታን ከተባብዕ ተባሂሉ፣ መታን ዝያዳ ኣፍልጥኡ ከበርክተለን ተባሂሉ ኣብ ነብሲ ወከፍ ብርጌድ ተመዲቦም ነይሮም ኩሎም ኣባላት ባህሊ። ምናልባት ምሳና ዝነበሩ ማሪቆስ መርሃጼን ምስ ጅምዓ እዚኣቶም እዮም ነይሮም። ኣብ ካልኦት ግን ምሳሌ 58 በዓል ተስፋይ ፍሒራ ነይሮም፣ ተስፋይ መሓሪ፣ እንዳ 23 በዓል ወዲ ዛግር ነይሮም፣ እንዳ 70 በዓል ወዲ ከረን ነይሮም። ሕጂ ኣብ ነፍሲ ወከፍ እዚኣቶም ከኣ ነተን ባህልታት ዝያዳ ድርዒ ከም ዝገብራ ሓጊዞመን እዮም። ዝያዳ ኣፍልጠን ኣብቲ ሙዚቃ፣ ምክንያቱ ዋላ ሓንቲ ቅኒት ኣይንፈልጥ፣ ሜጀር ኣይንፈልጥ ኢና ነርና። ስለዚ ናታቶም ምምፃእ ነዚኢታት ክሕግዘና ክኢሉ እዩ። ስለዚ በብቁሩብ ብኣፍልጥኡ ይኹን ብመሳርሒታቱ ይኹን ብኣወዳድብኡ ይኹን እቲ ጉጅለታት ባህሊ እንዳሓየለ እንዳሓየለ ከይዱ እዩ ስጋብቲ ናይ ክፍለ ሰራዊት ዝበፅሓሉ ደረጃ። ካብኡ እኒ ዓበይቲ ማዕረት ናይ ውድብ ባህሊ ተወዳደርቲ ዝኾነሉ ግዜ እዩ ነይሩ። ብሓፈሻ ግን በብቁሩብ በብቁሩብ እንዳሰጎመስ ከይዱ እዩ ንምባል ክከኣል እዩ። ቅድሚ ናጽነት ናይ መወዳእታ ደርፍኻ እንታይ ነይራ? ድሓር ናብ ድሕሪ ናጽነት ክንመጽእ። ቅድሚ ናጽነት እታ ናይ መጨረሻ ደርፈይ ብዙሓት እዮም ብሓንሳብ ተደሪፈ፣ ምስ በዓል እዛ ሙና ማለት እዩ። 89 ወርሒ 10 እያ ተደሪፋ ሙና። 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 ኣብ ረሀይ ነርና ኣብቲ እዋንቲ፣ ድሕሪ እዚ ናይ ሓልሓል ኩነታት ማለት እዩ። እሱ መጥቃዕቲ ተገይሩስ ኣብ ረሀይ ዝነበርናሉ ግዜ መለብሶ ኣብኡ ኢና ነርና። ወርሒ 10 89 ብልክዕ ማለት እዩ። ኣብዚ እዋን እዚ፣ ሕጂ ኣብቲ እዋንቲ ንናይ ሓድሽ ዓመት መዘናግዒ ተባሂሉ ንዳሎ ስለ ዝነበርና ብዙሓት ደርፍታት እየን ተደሪፈን። ግን ካብኦን ምናልባት ጸብለል ኢላ ዝወፀት እዚኣ ነይራ እምበር፣ ብጀካ እዚኣ እዛ ሰላም ትብል እውን ኣብቲ እዋንቲ እያ ወፅያ። ሰላም ህዝባዊ ሰራዊት ትብል ደርፊ እውን ኣብቲ እዋንቲ ምስኣ እያ ወፅያ። እዚኣ እውን ጽቡቕ ተቐባልነት እዩ ነይርዋ። ብሓፈሻ ግን እታ ሙና ጸብለል ኢላ ስጋብ ሕጂ እውን ዳርጋ ጎርዞ ኮይና፣ ጓል 31 ዓመት፣ 32 ዓመት ኮይና ኣላ ማለት እዩ። ሕጂ ኣይተመንወትን ከዓ ጽብቕቲ ደርፊ ከመይ ኢላ መፅያ ከማን ብዙሕ እዚ ክብል ኣይክእልን። ጽቡቕ፣ ናብቲ ቀንዲ ርእስትና ኢኻ ትመልሰና ዘለኻ፣ ተምጻና ዘለኻ። እዛ ሙና እየ ትብል እንታይ እዩ ትሕዝቶኣ? ብዜማኣ እሞ ጀምረልና፣ ዘኻኽረና። እዚኣ ሙና እኳ ብልክዕ ከምዚ ዝብለካ ዘለኹ፣ ኣብቲ ሞሎብሲ ኮንካ ክትሪኦ ከለኻ ነዚ ጎቦ ዑና ኢኻ ትሪኦ ኮንካ። ኣብ ዑና ዝተፈጸመ ታሪኽ ከዓ ቀሊል ነገር ኣይኮነን። ምናልባት ኩሉ ብዝኽሪ እንድሕር ከይድናዮ ማእለያ ዘይብሉ ሰብ ብጸላኢ ዝተሓረደሉ፣ ኣባይቲ ዝነደደሉ፣ ኣዴታት ከብደን ተዘልዘላሉ ቦታ እዩ። ሕጂ ብማዕዶ እታ ጎቦ ዑና ትረአያ። ኣብዚኣ ኮይነ እየ፣ ካብዚኣ ኮይነ ንዓ እንዳረኣኹ እያ እዛ ደርፊ እዚኣ ወፅያ። ኣጋጣሚ ሰዓት 2 ናይ ልምምድ ግዜ ነይርና። ኣነ ካብ ድድቅስ ስቕ ኢለ ኣብ ሓንቲ እቲ ብረታውትና ዝነበረሉ ኣብ መንጎ ነይራ ሓንቲ ዓባይ ከውሒ ኣብኣ ደየበ እየ። ብኸመይ ጀሚረ ከማን ብዙሕ እዚ ክብል ኣይክእልን እየ። ግን መፅያ፣ ምስ መፀት ግን ቀፂለ እያ እታ ደርፊ። እታ ደርፊ እዚኣ ሙናየ ሙና ሙና ጓል ደንደስ ባሕሪ ሙና ሙና ገዛና ሙናየ ሙና ሙና ጓል ገምገም ባሕሪ ሙና ሙና ገዛና። እዚኣ እንታይ እያ እታ ብቐንዳ? እዋ። ነዛ ኤርትራ እዚኣ፣ ትውክል እያ። ነዛ ኤርትራ እዚኣ እያ እታ ሙና። ምናልባት ብዙሕ ሰብ ኣብቲ መበገሲኣ ከምዚ ናብ ጓል ዝኸደት ትመስል እሞኒ፣ ናይ ፍቕሪ ትመስል እሞ፣ እዋ። ናይ ፍቕሪ ደርፊ ዝተደርፈት ኮይኑ ብዙሕ ሰብ ዝርድኦ ኣሎ። ግን እዚኣ ከምኡ ይኮነትን። እዚኣ እንታይ እያ እታ ሓሳብ ነይራ? ካብ ኩሉ ግዜ ሃገረይ ኤርትራ፣ ኩሉ ደርፍታትና ከምኡ ስለ ዝነበረ፣ እዋ። እስከ ብጓል ኣምሲልካሲ ነዛ ኤርትራ እዚኣስ እንታይ ኮን ምመሰለት ዝብል ኣተሓሳስባ እያ ነይራ። ከምዚ መለይ ማለት እዩ። እዎ፣ ከምዚ ናይ በረኸት መንግስቲ ኣብ መለይ ኢሉ ዝደርፋ ከምኡ ዓይነት እዩ። ድሓር ኣብቲ እዋን እቲ ከዓ ዋላ ብንዳ ዜና ጎስጓስ ይወሃብ ነይሩ። እስከ ናይ ፍቕሪ ድረፉ ይበሃል ነይሩ እዩ። ካብ 86 ኣትሒዝካሲ ከምኡ ይበሃል ነይሩ እዩ። እዋ። ብዙሓት ግን ኣይደፋእናሉን ነዚ። ምክንያቱ ዝያዳ እቲ ዝጸልወካ እቲ ወታደራዊ ኩነታት፣ እቲ ፖለቲካዊ ኩነታት፣ እቲ ዝኸይድ ዝነበረ መስርሕ ናይቲ ሜዳ ስለ ዝጸልወካ ብዙሕ ኣብቲ ፍቕራዊ ሜዳ ደርፍታት የብልናን ክብል እኽእል እየ። ሕጂ ኣነ ግን እስከ ምናልባት ከምዚኣሲ ከመይ ኮን ትኸውን ኢለ እዛ ደርፊ እዚኣ ደርፋ። እምበር እዛ ደርፊ እዚኣሲ ነዛ ኤርትራ እዚኣ ንባሕራ፣ ከበሳኣ፣ ቆላኣ፣ ንኩሎም ብሄራታት ትጥርንፍ፣ ንኩሉ ቋንቋታት ትጥርንፍ፣ ነቲ ኩሉ ክብርን መንነትን ዝሓቆፈት ሃገር ኤርትራ ነዚኣ ትውክል እያ። እዛ ሙና እዚኣ ነዚኣ ትውክል ኢለ ዝደርፍኳ ደርፊ እያ። እዚኣ ከዓኒ ብልክዕ ስጋብ ሕጂ ብፅቡቅ ትኸይድ ኣላ። ስጋብ ሕጂ ኣይኮነን ካልእ ሰብ ነይሩ ነይሩ ዝሰምዓስ ኣነ ርእሰይ ኣይመንዋን እየ። እስከ በዚ ናይ ሎሚ ዘሎ ዕድመኻ ይኹን ኩነታትካ ክንሰምዓ። ሙናየ ሙና ሙና ጓል ደንደስ ባሕሪ ሙና ሙና ገዛና ተባሃጊት ቀጠን መዓንታ ሙና ታራራራራራን ኣፍሪቃዊት ምቹት ቁሙና ታራራራራራ ተባሃጊት ቀጠን መዓንታ ሙና ታራራራራራ ኣፍሪቃዊት ምቹት ቁሙና ታራራን ታራራራ። ሙናየ ሙና ሙና ጓል ገምገም ባሕሪ ሙና ሙና ገዛና ሙና ገዛና ተወሪሱ ኣብቲ ምድሪ ቤታ ተዘሚታ ግርማ ስልማታ ተደልዲሉ ዝሓለፈ ታሪክ ዛና ተወርሲ መሬታ ዓንጋኒ ደቃ ውሉም ሰረታ ቸክ መቐነታ እንቁ ናይ ባሕሪ ኣይትዳህለሊ ጽንዓት ግበሪ ሰላም ክትነብሪ። ሙናየ ሙና ሙና ጓል ገምገም ባሕሪ ሙና ሙና ገዛና ሙና ገዛና ተወሪሱ ኣብቲ ምድሪ ቤታ ተዘሚታ ግርማ ስልማታ ተደልዲሉ ዝሓለፈ ታሪክ ዛና ተወርሲ መሬታ ዓንጋኒ ደቃ ውሉም ሰረታ ቸክ መቐነታ እንቁ ናይ ባሕሪ ኣይትዳህለሊ ጽንዓት ግበሪ ሰላም ክትነብሪ። እንታይ ኣሎ ትዝክሮ ምሳኻ ዝዕጅቡኻ ዝነበሩ ብመሳርሒታት ሙዚቃ ሙዚቀኛታት በዓል መን ነይሮም ኣብቲ እዋን እቲ? ክሳብ ክንዲ ዝህብብቲ ዝኾነትሉ ምኽንያት ከ እንታይ እዩ ትብል? ኣብቲ እዋን እቲ እኳኒ ኣነ ሽዑ ምስ ባህሊ ነበርኩን። ምክንያቱ ኣጋጣሚ ኣቑሑትና ብደንከልያ ነርና፣ በዚ ደንከልያ ነርና ክንመፅእ ከለና ልክዕ እንተኮይነ ማለት እዩ ዕለት 30 ወርሒ 8 ኣቑሑትና ኣብ ባሕሪ ጥሒሉ ነይሩ። እዚ ሓደጋ እዚ ጓኒፍና ነይሩ። ስለዚ ዝኾነ ኣቑሑት ስለ ዘይነበረና ኣብቲ ባህሊ ከዓ ካብቶም ኣብ ግንባራት ደይትሰዱና ካብ ዝብሉ ዝነበሩ ሰብ ስለ ዝነበርኩ እቲ ኣቑሑት ከዓ ኣብ ሓፂር ግዜ ምናልባት ኣይመፅእን እዩ ዝብል ግምት ስለ ዝነበረ ኣነ ካብቲ ባህሊ ወፂአ ነይረ ኣብዚ እዋን እዚ። ስለዚ ኣብ ድፋዕ እየ ነይረ ኣነ። ኣብ ድፋዕ ኣብ ኖርማል ተራ ኣሃዱታት እየ ነይረ፣ ኣብቲ ተዋጋኢ ኣሃዱታት እየ ነይረ። ኣብዚ በጀካ ክራር ካልእ ሰኒኒ የብለይን ንዓየ ኣብዚ እዋን እዚ። እታ ክራር እውን ባዕለይ እየ ዝሃርማ። ስለዚ እታ ክራረይ ገይረ ብድምፀይ ገይረ እዚኣ ዝኾነ መሰነይታ ኣይነበረን ኣብቲ እዋን እቲ። ብድሕሪኡ ድሕሪ ናፅነት ምናልባት ብሙዚቀኛታት እስከ ብዘመናዊ ከመይ ትኸውን ተባሂሉ ተፈቲና ፅብቕቲ እውን ኮይና እያ ከም ምዃን። ግን ንዝኾነ ሰብ ትዝታ ዘላቶ እታ ናይ ቀደም ሙና እያ። እታ ብክራር ጥራይ ምክንያቱ 89 ምስ ተደርፈት ዳርጋ ኩሉ ሰብ ዋላ ናፅነት ምስ ኣተና ሲ እዛ ደርፊ እዚኣስ ኣብዚ ኣዝዩ ብዙሕ ሰብ ዝፈልጣ ሰብ ረኺበ እየ። ብዙሕ ሰብ ዝፈልጣ ፀኒሑ እዩ እዛ ደርፊ እዚኣ። ምስቲ ፀላኢ ዝዕፍኖ ዝነበረ ነቲ ማስ ሜድያ ካብዚ ብክንደይ እንዳተቃለሰ ካብ ዝሰምዐን ወይ ከዓ ካብ ዝፈተወን ደርፍታት ሲ ሓንትስ ሙና ነይራ እያ ንምሳሌ። ስለዚ ብከምዚታት ፀኒሓትኒ እያ ድሕሪ ናፅነት። ብሓፈሻ ግን ኣብቲ እዋን እቲ ብዙሕ መሰነይታ ኣይነበረን፣ ብክራር ጥራይ ነይራ። ክሳብ ክንዲ ዝህብብቲ ዝኾነትሉ? ኣነ እኳ ብዙሕ ክስታይ ኣይገብራን እየ፣ ማለት ጠለቅ ኢለ ብዛዕባኡ መፅናዕቲ ኣይገበርኩን። ግን እንታይ መስለኒ ሓደ እቲ ዜማኣ ቀልጢፉ ጦብላሕ ዝብለካ ዓይነት ዜማ እዩ። እቲ ግጥሚ እውን ሓፃር እያ እታ ደርፊ፣ ሓፃር እያ ግን ብሓፂሩ ንኩሉ ምክንያቱ ካብ በዓል ዑናት ሒዝካ ደንደስ ባሕሪ በፂሕካ እቲ ስጋብ ዓሰብ እያ ትበፅሕ። ክልተ ወደባታ ነዚኢታት እያ ትጥርንፍ። ስለዚ ንባሕራን ንመሬታን ንህዝባን ንኹሉ ብሓንሳብ ትጥርንፍ እሞ ከዓ ሕፅር ኢላ እታ ግጥሚ፣ ፅብቕቲ ይገላልፃ ስለ ዝነበረት ብዓብኡ ኻኒ እቲ ዜማኣ ቀልጢፉ ዝኣትወካ ጦብላሕ ብለካ፣ ከምኡ ኮይኑ ስማዓኒ ብሓፈሻ። ብዝኾነ ግን ብዙሕ ስለምንታይ ከምኡ ኮይና ኢለ ዝገበርክዎ መፅናዕትታት የብለይን። ዋላ ከምኣ ከውፅእ ኢለ እውን ስጋብ ሕጂ ሲ፣ ኣብይኒ እየ። ምክንያቱ መበገሲ መፅናዕቲ ተደሪፋ ነይራ ተትኸውን ሕጂ እውን ከምኣ ክደርፍ ኣይምፀገመንን። ሕጂ ግን ብሃንደበት ዝመፀት ስለ ዝኾነት ሕጂ ከምኣ ዓይነት ከውፅእ ደልየ ቤን ምፃእ። እዚ እዚ እውን ሓደ ፍሉይ ቅዲ ወይ ስታይል እዩ እቲ ናትካ። ብፍላይ እዛ ደርፊ እዚኣ ኻ ከምቲ ንጠቕሶ ዘለና ፍልይ ዝበለ ቅዲ ዘለዋ እያ። እስኻ ኸ ክትሰምዓ ከለኻ ኣብ ሜዳ ኢኻ ከም ዝጠቕሰልና ዘለኻ ዝበዝሕ ሰብ ምናልባት ድሕሪ ናጽነት ዝተደርፈት ዝመስሎ ኣሎ። እቲ ኣብ ሜዳ ዝነበረ እቲ ዝፈልጣኻ ይፈልጣ እዩ። እንታይ ዝኽሪ ትፈጥረልካ እዛ ደርፊ እዚኣ ክትሰምዓ ከለኻ? እዚኣ ሲ ልክዕ ከምቲ ገልጸልካ ዝጸናሕኩ ኣብ መሎብሶ እዚ ናይ ንኡስ ዞባ ሓልሓል ሕጂ ተባሂሉ ዝፅዋዕ ዘሎ ርሀይ መሎብሶ፣ ብፍላይ ከዓ መሎብሶ እንድያ ወፂኣ እዛ ደርፊ እዚኣ። እዋ። ኣብቲ እዋንቲ ለምለም እዩ ነይሩ እቲ ቦታ። ኩሉ ታህሰስን ጎሊኡን ምስቲ ዘለዎ ኣኻውሕ ዘለዎ እቲ ስነ ፅባቐ ናይቲ ኣቀማምጣ ናይቲ መሬት ኣዝዩ፣ እዚ ኢለ ክገልጾ ይክእል እኒ ሕጂ። ልክዕ ኩሉ ግዜ ዝረኣየኒ እዩ። ኣብ ርእሲኡ እቲ ኣብቲ ከባቢና ዝነበረ ህዝብን ርእሱ፣ ኩሉ ግዜ ኣብ ዝገበርናዮ ግብዣታት ይኹን፣ እቲ ገዛውቲ ኩሉ ኣብቲ ከባቢና እዩ። ሕጂ እቲ ህዝቢ ዝነበሮ ንጥፈታት ይኹን እዚ በቲ ሓደ ሸነኽ በጀክኡ እቲ ዝነበረ ኣሃዱና ብምልኡ ምናልባት፣ እቶም ሓልታት ቅድሜና እዮም ነይሮም። ንሕና ኣብቲ ድሕሪኦም ኮይንና እቲ ዝነበረ ኣብቲ እዋን እቲ ዝነበረ ወኒ፣ እቲ ዝነበረ ናይ ቀሪቢ ናጽነት ዝብል መንፈስ፣ እዚታት ኩሉ ተሓዋዊስዎ፣ ክትሪኦ ከለኻ፣ ኦኬ፣ ኣብዚ እዋን እዚ ሕጂ ብዙሓት የለውን። ምናልባት ንዓኣቶም እዩ ዘዘኻኽረካ። እቲ ኣብቲ እዋን እቲ ዝነበረ ፍቕሪ፣ እቲ ኣብቲ እዋን ዝነበረ ምትሕልላይ፣ እቲ ኣብቲ እዋን እቲ ዝነበረ ዝተፈላለየ ስርሒታት። ወላ ካብኡ ተበጊስና ኢና ከማን ንናይ ሽረ መጥቃዕቲ ከነካይድ ክኢልና። ኣሃዱና እዩ ኣካይድዎ። ልክዕ ካብኣ ተበጊስና ኢና ንሽረ፣ ሽረ በፂሕና መፂና። ናይ ሽረ መጥቃዕቲ ዋላ ካብኣ ተበጊስና ኢና ኣብ መጨረሾ ከዓ ነዚ ናይ ዛዛሚ ኩናት ንደቀ ምሓረ ክንጥዎ ከለና እውን ካብኣ ኢና ተበጊስና። ካብታ መሎብሶ። ስለዚ ነቲ ኣብቲ እዋን እቲ ዝነበረ ውህደት ናይቲ መሪሕነትን ተራ ኣባላትን፣ እቲ ዝነበረ ሓድሕዳዊ ምትሕልላይ፣ እቲ ዝነበረ ተስፋ ብዓቢኡ፣ እዚ ኩሉ እዚኢታት፣ ኣዝያ ተዘክረን። መጀመርያ ክጅምር ከላ ታራራራን ኢላ ክጅምር ከላ ሲ ዝስማዓኒ ስምዒት እንድዒ ከም ገለ ዝኸውን ገልጹ ክመን ኣይክእልን እየ። ሙናይ ሙና ሙና ወርግምግም ባሕሪ ሙና ሙና ገዛና ሙና ገዛና ዙ ኣብቲ ምድሪ ቤታ ዘኒታ ግርማ ስልማታ ተበሊሉ ዝሓለፈ ታሪክ ዛና ወርሲ መሬታ ዓንዳኒ ደቃ ሁሉም ሰረታ ሸክና ባነታ እንቁ ናይ ባሕሪ ኣይትዳህልሊ ጽንዓት ግበሪ ሰላም ክትነብሪ። ናብ ድሕሪ ናጽነት ከምጻካ ባርያ ከመይ ቀጸልካ ድሕሪ ናጽነት? ድሕሪ ናጽነት እውን ኣነ ኣየዕረፍኩን። ካብ ደርፊ ሲ ስጋብ ሕጂ ብጥርንፉ ሰለስተ ካሴት ኣሎ። እዚ ብተናጸል ዝወፀ ከዓ ሓደ ሓሙሽተ ሽዱሽተ ኣሎ። እቲአን ሰለስተ ካሴት ከዓ 12 ደርፍታት ዝሓዛ እየን። ምናልባት ኣብ መንጎ መንጎ ሙና ሓንቲ ኣትያ ኣላ ካብኡ መዓስከር ደገሉ ናብታ ቀዳመይቲ ካሴተይ እዚአን ኣትየን ኣለዋ። ካልእ ግን በብ12 ደርፊ ሰለስተ ካሴት ሙሉእ ኣሎ። በጀክኡ፣ ሓደ ሸውዓተ ደርፍታት ስቕ ኢሉ ተደሪፉ ኮፍ ኢሉ ኣሎ። ዋላ ሓንቲ ኣይተዘርግሐን ኣየብለን። ስለምንታይ? እወ፣ እቲ ምኽንያቱ ሲ ሕጂ ቀዳይ ነገር እቲ ናይ ካሴት ነገር እንዳተረፈ ኸይዱ። ወላ ብጥርንፉ ብካሴት ደረጃ ክዝርግሕ ዘይከኣል። ሕጂ ዘይከኣል ኮይኑ። ኣሃ። ቤት ሙዚቃታት ከይዕድጉልካ ገለ ቴክኖሎጂ ቀዲምና ከይዱ እዩ። እዚ ኩሉ እዚታት ኣብ ግምት ብምእታው ዝተዘርግሐ ካሴት የለን ማለት እዩ ብሓፂሩ። ብዓብዪ ከዓኒ ብክሊፕ ኣብዚ እዋን እዚ ብክሊፕ ክስራሕ ከሎ እቲ ህይወት ዘለዎ ኮይኑ ዘሎ። ብክሊፕ ንኸይስራሕ ከዓ ፋይናንሻል ናቱ ከቢድ እዩ። ስለዚ እዚ ፋይናንሻል እዚ ድሕር ክትረክብ ዘይክእልካ ብክሊፕ ክሰርሖ ኣይትኽእልን። ኣነ እዚ ኩሉ ደርፍታት ስጋብ 70 80 ደርፍታት ኣለኒ እንዳበልኩ ከለኹ ክልተ ደን ሰለስተ እየን ዘለዋኒ ክሊፕ። ብሰንኪ እቲ ናይ ፋይናንሻል ሕቶ እዩ። ምክንያቱ ንሓንቲ ደርፊ ብክሊፕ ክሰርሓ ተኮይኑ ናይ ኤዲተራ ድዩ፣ ዳይሬክተራ ድዩ፣ ሰኣላያ ድዩ፣ ተቐበልታ ድዩ፣ ሳዕሳዕቲ፣ ናይ ቦታታት ናይቲ ካልእ ምስኡ ኩሉ ኣዛሚድካ ሲ ብውሑድ ተባሂሉ ሲ 60 70 ዝውድእ እዩ። ስለዚ ንሓንቲ ደርፊ ክንድዚ እንዳሃብካ ካበይ ኣምፂኻ ኸ? ንኩሉ ነገራቱ በቲ ዘለካ ደሞዝ ደቅኻ ከመይ ጌርካ ተዕቢ ኢኻ ክትሓስብ ዘለካ እምበር፣ ነዘን ዝረኸብካየን ናብኡ ንኸተብል ኣይትኽእልን ኢኻ። ኣይከኣልን ኢኻ፣ ኣየስራሕካን እዩ። ስለ ዘየስራሕካ ብቐንዱ እምበር ዝከኣል ነይሩ ተዝኸውን ሽግር ኣይነበሮን። ስለ ዘየስራሕካ ዋላ ሓንቲ ክትገብር ኣይትኽእልን ኢኻ። ሕጂ ግን ኣብዚ መጨረሻ ግዜ ቁሩብ ተሰርሐ ደርፍታት ኣሎ። ምናልባት ኣብቲ ድሕሪ ናጽነት እውን እታ ቀዳመይቲ ተሰርሐት ኣስመራ ኣላ። ኣስመራ ምናልባት ነዚ ናይ እንዳ ኮርያ ብዝምልከት ዓይነት ኣደራርፋ ዝመጸት እያ። ኣስመራ፣ ኣስመራዬ፣ ኣስመራ ወለላዬ፣ ኣስመራ፣ ኣስመራና፣ ኣስመራ ኣደ ኩልና። እዚኣ እታ ደርፊ፣ እዚኣ ምናልባት ኣብቲ መጀመርያ ናይ 96 ዝነበረሉ ግዜ፣ እዚ እንዳ ኮርያ ንክዝርጋሕ ተባሂሉ ፖስተር ወፂኡ ነይሩ። ካላንደር። ኣነ እዚኣ ብሓንቲ ገዛ እየ ዝሪኣ፣ እዛ ካላንደር እዚኣ። ተራኽዋስ ኣስመራ ከምዚ ክትከውን። እሞ እዚኣ ደኣ ንኣስመራ ሲ ክድረፈላ ኣለዎ። እዛ ደርፊ እዚኣ ከዓ ተደሪፋ። ኣጋጣሚ ዋላ እቲ ቅዲ ህርመታ ጽቡቕ እዩ። ዓንብብለይ፣ ዕበይለይ ኣትብል ኣብቲ እዋንቲ ብዙሕ ነገራት ጽርግያታታ ሽዑ ይድሕደስ ነይሩ። ዋላ እዚ ናይ ጎደና ሓርነት ዘሎ መዋእል ዝገበረ ናይ ማይ መስመራት እውን ሽዑ እዩ ዝሕደስ ነይሩ። ኤርፖርት ሽዑ እዩ ዝሕደስ ነይሩ። ነዚ ኩሉ እዚኢታት እዚ ኣስመራ ዓንብብለይ፣ ኣስመራ ዕበይለይ ትብል ደርፊ እያ። ኣዝያ ከዓ ምስቲ ኣስመራ ዘለዋ ተፈታውነት ጽብቕቲ ደርፊ ኮይና፣ ስጋብ ሕጂ እውን ካብተን ዘይተመንዋ እያ። እዚኣ ምናልባት እንዳ ኢቢኤስ ብክሊፕ ገይሮም ኣልዒሎማ ነይሮም። እንዳ ዜና እውን ብዙሕ ግዜ እዛ ደርፊ እዚኣ እያ ዳርጋ፣ ካልእ ደርፊ ስለ ዘየለ እውን እዚኣ ጥራይ ትመላለስ 10 ግዜ። ደኺማ ትኸውን ሕጂ ሲ። እዚኣ እውን ካብታ ሙናየ ሙና ትብል እውን ትሰንፍ ኣይኮነትን። እዚኣ ኸ ግጥሙ ዜምኡ ባዕልኻ ኢኻ። እወ፣ ስጋብ ሕጂ ካብ ዘሎ ደርፍታተይ፣ ካብዚ ብምሉኡ፣ ብፍላይ ድሕሪ ናጽነት ማለት እዩ። እቲ ናይ ቅድሚ ናጽነት ዝነበረ እንትርፎ ገለ ገለ ደርፍታት ዘይኮነ ናይ ውልቀይ እምበር ናይ ሓባራዊ ስራሕ እዩ። እቲ ድሕሪ ናጽነት ዝተደርፈ ደርፍታት ግን ብጀካ ኣርባዕተ ደርፍታት ኣለዋ፣ ካብ ሰባት ዝወሰድክወን ግጥምታት። እንተዘይኮይኑ ግን እቲ ካልእ እቲ ልዕሊ 35 ወይ ከዓ ናብ 40 ዋላ ነጸጋግዓዮ፣ እዚ ግጥሙ፣ ዜምኡ፣ ዜማ ብፍላይ ስጋብ ሕጂ ናተይ እዩ። ግጥሚ ግን ቅያር ክኸውን ወይ ከዓ ብዛዕባ ስፍሕ ዝበለ ኣፍልጦ ኣለዎም ካብ ዝበልክዎም ገለገለ ደርፍታት ካብ ገለገለ ሰባት ወሲደ ነይረ። እንተዘይኮይኑ ኩሉ ናተይ እዩ። እዚ ኣስመራ ከዓ ናተይ እያ። ምናልባት እዚኣ ድሒራ ተደጊማ ነይራ። ምስዚ ናይ ኣርትዴኮ ኣብ ዩኔስኮ ተመዝገበትሉ ኣብኣ ተደጊማ ነይራ። ገለ ግጥምታት ኣብኣ ተመሓይሸን ነይረን። ናቱ ኣብቲ ናይ መጀመርያ ግዜ ኣነ ወዲ ባጽዕ እየ። ብዛዕባ ኣስመራ ብዕምቆት ዝፈልጦ ኣይነበረንን። ብሓፈሻ እቲ ዕበየለይ ባህጊ እዩ ኣድሪፍኒ እምበር፣ ዕምቆት ፍልጠት ኣይኮነን ኣድሪፍኒ። ሕጂ እቲ ናይ ኣርት ዴኮ ነገር ኣይኣተዋን ነይሩ እታ ደርፊ። ኣብቲ ናይ መጀመርያ ማለት እዩ። ኣብዛ ክትድገም ከላ ኣብቲ ናይ 2018 ግን ኣብዚ እቲ ግጥማ እውን ዳግመ ግምት ገይረ ነቲ ናይ ኣርት ዴኮ ዝገልጽ ገለ ግጥምታት የእትየላ ነይረ ማለት እዩ ብሓጺሩ። እዛ ኣስመራ ብኸምዚኣ ትኸይድ። ድሕሪ ናጽነት ክንደይ ደርፍታት ደሪፍካ ኣለኻ? ሓንቲ እውን ጠቕስ ኣቢልካለይ ነርካ። ክንደይ ኣቢሉ ይኸውን? ብርግጽ እንድሕር ክጽብጽቦ ኮይኑ ካብ 40 ንላዕሊ እዩ ደሓን። ኣብኡ ከሎ እቲ ገሊኡ ሲ ከም ዝበልክዎ ጠፊኡ ከሎ ኣነ ጥራይ ዝሰምዖ ወይ ከዓ ኣብ ገዛይ ጥራይ ዘሎ። እዋ። ሕጂ እቲ ብካሴት ዝወፀ ሰለስተ ካሴት ወፂኡ። ኣብ ርእሲኡ እዚ ሕጂ ድሒሩ ዝስራሕ ዘሎ ብተናፀል ዝኸይድ ዘሎ ደርፍታት እውን ዳርጋ እንዳወፀ ኸይድ ኣሎ። ብንጹር እንድሕር ክጽብጽቦ ኮይኑ ግን ስጋብ 40 ደርፍታት ደሪፈ ኣለኹ ድሕሪ ናጽነት። ኣሃ። ሓደ ካብቲ ረቑሒታት ኣብ እዞም ክኢላታት ናይ ሙዚቃ ዝብልዎ ክትደርፍ ከለኻ ተርእዮ ምንቅስቓስ፣ ክትደርፍ ከለኻ እቲ ካሪዝማ ዝበሃል፣ ኣስተውዒልካ ዶ ትፈልጥ? ንስኻ ክትደርፍ ከለኻ፣ ገጽካ ብሩህ ፍሽኽታ ዘለዎ፣ እቲ ደርፊ ጥራይ ዘይኮነስ ወላ ንባዕሉ እቲ ክትደርፍ ከለኻ ክንርእየካ ከለና እውን ሓደ ፍሉይ ባህታ ዝፈጥር ስምዒታት ኣሎ ካብ ገጽካ ዝንበብ። ኣስተውዒልካሉ ትፈልጥ ዶ እዚ ባርያ? ኣነ እኳ እዚ ብመሰረቱ ንነብሰይ ኣይርዳእንን ነይሩ። ንነብሰይ ሲ ኣይርዳእንን ነይሩ። እዋ። እዛ ኣስመራ ኣስመራ እንዳ ኢቢኤስ ክመልእዋ ኢሎም ኣነ ዓሰብ እየ ነይረ ሽዑ። እዋ። ንዓይ ክጽውዑኒ ከለዉ ግን ሓንቲ ክሳይ ነይራቶም። ምክንያቱ ካብተን ኣብ ፌስቲቫል 95 ዝደረፍና ደረፍቲ እሞ ከዓ ካብተን ኣስመራ ኣስመራ ካብ ዝብላ ብዙሓት ደርፍታት ማለት እዩ። ኣነ ይፈልጦምን እየ ነይረ እንዳ ኢቢኤስ ኣብቲ እዋን እቲ በዓል ፍራንኮ በዓል ሃይለ ቁልቢ ኣይፈልጦምን እየ ነይረ። ግን ንሳቶም ካብታ ዘምጽኣትኒ ንዓይ ካብ ዓሰብ ክጽውዑኒ ዘገደደቶም ሓንቲ እዚኣ ነይራ። ምክንያቱ ኣብታ ፌስቲቫል ናይ 95 ፍሽኽታይ እቲ ብሩህ ገጸይ ነዚኣ እዮም ሪኦም። ስለዚ ሲ እዚ ከምዚ ዝኣመሰለ ደራፋይ ኣሎ ኣበይ ኣሃዱ ኢሎም ሓቲቶም ሓታቲቶም እዮም ረኺቦምኒ። ካብኡ ንኔ ግን ክሪኦ ከለኹ ዋላ እቲ ቅድሚኡ ዝነበረ ትሪኦ ብካሴት ይኹን ብገለ የለን። እቲ ብድሕሪኡ ዝመጸ ነገር እንተልዩ ግን ምናልባት ኣብ ገለ ገለ ዝደረፍካዮ ብቪድዮ ካሴት ትሪኦ ብገለ ትሪኦ እሞኒ እቲ ፍሽኽታ ይረኣየካ፣ እቲ ብሩህ ገጽ ይረኣየካ። ስለዚ እዚ ኣነ ብውልቀይ ብዙሕ ኣስተውዒለሉ ኣይፈልጥን እየ ነይረ። እዋ። ሕጂ እዚ ዳሕረዋይ እዋን ግን ርእየዮ በቃ፣ ኣስናነይ ክኸድን ከም ዘይክእል ዝፈልጥ። ኩሉ ግዜ ሲ ፍሽኽታ ዘለዎ ኣደራርፋ እዋ፣ እዋ። ብሩህ ገጽ ከም ዘለኒ ሲ ኣሃ። ሕጂ ኣረጋጊጸ እየ። ኣሃ። ትቕድም ግን ኣይርድኣንን ነይሩ፣ ዋላ እውን ኣስተውዒለሉ ይፈልጥ እየ ነይረ። ኣሃ። ብመደብ ዘይኮነስ፣ ብኸምኡ ብተፈጥሮኻ ኢኻ ከምኡ እምበር ክፍሽኽ ክብል ኣለኒ ኢልካ እውን ኣይኮነን። ኖ፣ ኖ፣ በቃ ብባህሪ እዩ። ኣስናነይ ክኸድን ኣይክእልን እየ። ክደርፍ ከለኹ ሲ እዋ። ክኸድን ኣይክእልን እየ። በቃ ፍሽኽ እንዳበልኩ እየ ዝደርፍ። ኣሃ፣ ጽቡቕ። እዚ እንታይ ክኸውን ይኽእል? ሓደ ብቐንዱ እቲ ርእሰ ምትእምማን ኣብቲ ትቐርቦ ክትደርፍ ኢልካ ኣብቲ ርእሰ ምትእምማን ክኸውን ይኽእል እዩ። ኣነ ሓሲበዮ ወይ ፍሽኽ ክብል ኣለኒ ኢለ፣ ዝገብሮ ነገር ኣይኮነን። በቃ ክደርፍ ኢለ እንድሕር ኣትየ ማይክሮፎን ተሒዘ ሲ ኣይክደንን እየ ኣፈይ በቃ ፍሽኽ እንዳበልኩ ብሩህ። እዚ ከምቲ ዝገለጽኩ እንታይ ክኸውን ይኽእል እዩ? ሓደ ካብቲ ርእሰ ምትእምማን ክኸውን ይኽእል እዩ። ኣነ ዋላ ሓንቲ ቃል ተጋጌ ኣብ ምርኢት እንዳኸድኩ ከለኹ ገጸይ ኣይቅይርን እየ። ምክንያቱ ንዓ ተዓጻጺፍካ ከመይ ጌርካ ክትሓልፋ እዩ እቲ፣ ስለዚ ብርእሰ ተኣማንነት ስለ ዝደርፍ፣ ምናልባት ምንቅስቃሰይ ውዑይ ኣይኮነን፣ ህዱእ እዩ። ዜማታተይ እውን ብኡ መጠን ህዱእ እዩ። እቲ ኣደራርፋይ እውን፣ ከምኡ ዓይነት እዩ። ሃዋኺ ኣይኮነን፣ ልዙብ እዩ። ምናልባት ላዛ ኣለዎ ክኸውን ይኽእል። ብሓፈሻ ግን ከምዚ ስለ ዝኾነ እቲ ፍሽኽታ ከዓ ብባህሪ እዩ። ስለዚ እዚ ከዓ ኣብ ሰባት፣ ዘሕድረለይ ወይ ከዓ ብሰባት፣ ዝመፀንን ዘለኒ ተቐባልነትን ከዓ ዝያዳ የዕርጎ ኮይኑ ይስምዓኒ። ጽቡቕ። ሓደ ካብቲ፣ ጽቡቕ ነገር ኣስመራ ከም ርእሰ ከተማ መጠን ክንደይ ስነ ጥበበኛታት ደሪፎምላ እንተ ኢልካ ኣዝዮም በጻብዕ ዝቑጸሩ ክበሃል ይከኣል እዩ። ንስኻ ሓደ ካብቶም፣ ነስመራ ዝደረፉላ ስለ ዝኾንካ ብስም ኣስመራ ነመስግነካ። ኣብቲ ዓውዲ ናይ ደርፊ ጥራይ ዘይኮንካ ሓኪም ምዃንካ እውን ጠቒስካልና ነርካ፣ መምህር እውን ጠቒስካለይ ነርካ። እስከ እዚ ኸ መኣስ እዩ? እዚ እኳ ዳርጋ ሕጂ ክሪኦ ከለኹ ከም ሓኪም 78 እየ ተማሂረ ኣነ። ኣብ ፍልፍል ኣጋር ሓኪም እየ ተማሂረ። ስለዚ እዚ ኩሉ ምዝላቕ ዝነበርናሉ፣ እዚ ኩሉ በዓል ደንደን ዝነበርናሉ ከዓ ከም ሓኪም ጋንታ ኮይነ የሕሊፈዮ ማለት እዩ። እቲ ከም መምህር ተኾይኑ እቲ ብድሕሪኡ ዝመፀ እዩ፣ በቲ ዓቕምኻ ማለት እዩ። ኣብ ትሕቴኻ ዘለዉ፣ ምክንያቱ ኣብቲ ውድብ ከምኡ ዓይነት ባህሊ እዩ ነይሩ። ዋላ እታ ንእሽተይ ቁንጣሮ ዓቕምኻ ነቶም ትሕቴኻ ዘለዉ ከተፍልጥ ኣለካ ዝብል ክስታይ ስለ ዝነበረ፣ ኣነ ሕጂ ምስቲ ናይ ሕክምና ተዛሚዱ ናይ ሳይንስ መምህር፣ ምናልባት ናይ ጂኦግራፍ፣ ናይ ቁፅሪ፣ ከምኡ እንዳተጋለበጥኩ ነቶም ታሕተዎት ማለት ብሓፂሩ፣ ነቶም ጀመርቲ ቀዳማይ፣ ካልኣይ ስጋብ ሳልሳይ ክፍሊ ዘለዉ ክምህር ክእል ነይረ ማለት እዩ። እዚ ናይቲ ኣብቲ ኣካዳሚ እዩ። እቲ ብድሕሪኡ ዝመፀ ካብ ባህሊ ምስ ወፃእኹ ዝመፀ ግን ሓደ እቲ ብረታውቲ ምስ ተምሃርኩ ነቲ ብረት ኣዝየ ተገዲሰ ስለ ዘፅናዕክዎ ክምህረሉ እውን ክኢለ እየ። ብምሉእ መዳፍዕ ማለት እዩ። መዳፍዓት ምሉእ 122 ኣይትበል፣ BM ኣይትበል፣ ኩሉ ማለት እዩ ብሓፂሩ። ኣብ ርእሲኡ መድፋዓጂ ባዕለይ። ኣብ ርእሲኡ፣ ብድሕሪኡ ናይ ሳርቨይ ትምህርቲ ምስ ተምሃርኩ ናይ ሳርቨይ መምህር ኮይነ እየ። ኣብ ርእሲኡ ኣስተኳሽ ናይ ሙሉእ ግንባር ዝኩሉ ናይ ሃገር ንምውሓስ ዝነበረሉ ግዜ ሲ ከም ኣስተኳሽ ኮይነ እየ ዝኸይድ ነይረ። 20 30 ብረታውቲ ካብ ሓንሳብ ሒዝካ ተተኩስ። ስለዚ እዚ ከዓ እቲ ድሒሩ ድመፀ ማለት እዩ ብሓፂሩ። እዚ ምስ ኩሉ እዚ ግን ኣየናይ ኣሎ? እቲ ናይ ስነ ጥበብ ጎኒ ጎኒ ኣሎ። ደርፍታትካ ህድእ ዝበለ እዩ ዝመስል ህርመቱ። ኣብ ጓይላ ኸ ኣለካ ዶ ተመሳሳሊ? እወ፣ ጓይላ ኣሎ። ጓይላ ሕጂ እንታይ ዘመናዊ ጓይላ ማለት እዩ ብሓፂሩ። ኣጋጣሚ ኣነ ናይ ጓይላ ደራፋይ ኣይኮንኩን። ኩላትና ዘለና እዞም ኣርቲስት ሲ ነናትና መደብ ወይ ከዓ ፊልድና እንተንሕዝ ክንደይ ፅቡቕ ነይሩ። ሕጂ ሓደ ሰብ ሓንሳብ ኣብ ፒያኖ ባር ኣቱ፣ ሓንሳብ ኣብ ናይት ኣቱ፣ ሓንሳብ ኣብ ጓይላ ኣቱ፣ እዚኢታት ተሓዋዊስና እዩ። ኣነ ንምሳሌ ከምዚ ድምፀይኒ ከምዚ ኣደራርፋይኒ ናይ ፒያኖ ባር እየ። ካልእ ክፃወት ኣይክእልን እየ። ጓይላ ከዓ ክፃወት ኣይክእልን እየ። ህድእ ዝበለ። እዋ፣ ናታ ሓደ ግዜ ዝዝከረኒ ሲ፣ ኣብ ሓደ ጓይላ ማለት እዩ። ኣላ ትበሃል ውዕይቲ ደርፊ፣ እዛ ላሚዳ ላሚዳ ትብል ናይ ዕቑባይ መስፍን ደርፊ። ኣነ ክደርፋ ኢለ ምስ ኣተው ሰብ ኣብ ክንዲ ዝስዕስዕ ሃህ ኢሉ ንዓይ ይጥምተኒ። ተመሲጡ እዩ፣ በዳራርፋ ይርኢ ኣለኹ፣ ግን ክስዕስዓለይ እውን ኣይከኣለን። ዝገርመካ። እወ፣ ስለዚ ነናትካ እዩ ደለካ። ስለዚ ኣነ ከምኡ ስለ ዝኾነ እምበር ጓይላ ሲ ካብትን ካብትን ኢልካ እውን ኣጠራቒምካ ጓይላ ክትደርፍ ይከኣል ይኸውን፣ ግን ኣይናተይን ስለ ዝኾነ ብዙሕ ኣይደፍኣሉን እየ። ግን ኣለኒ ኣብ ስራሓተይ ግን ዘመናዊ ጓይላታት ኣሎ፣ ብዙሕ ዘመናዊ ጓይላታት ኣሎ። ዋላ ካብቲ መጀመርያ ኣትሒዘ ዝገለፅክዎ በዓል ዳምዳም ክብል ሓጊ ዝብል ዘመናዊ ጓይላ እዩ ንርእሱ። ስለዚ ኣዝዩ ብዙሕ ጓይላታት ኣሎ፣ ከም ህርመት ማለት እዩ። ከም ናይ ጓይላ ክትፃወተሉ ግን ኣነ ምዱብ ደርፊ ተዘይኮይኑ፣ እዚ ኖርማል ወይ ከዓ እዚ ንጓይላ ኢልካ ክስታይ ኣይኮንኩን፣ ናይ ጓይላ ሰብ ኣይኮንኩን። ስለዚ ብኸምኡ እየ ዝጥምቶ። ዋላ ኣብቲ ኣካይዳና እውን ከምኡ ተስርዓልና ሲ ክንደይ ፅቡቕ ነይሩ። ምሳሌ፣ ፍሒረ ፒያኖ ባር ከፃውተካ ኣይክእልን እዩ። ምሳሌ የድለካ ኣሎ። ናቱ ምስቲ ውዓዩ፣ ምስቲ ውዑይ ዝኾነ ደርፈታቱ፣ ዓርኮ ሕልፎት ገርምታት ክብል ከሎ ሲ ኣብ ናይት እዩ ሕጂ ምሳሌ ናቱ። ናትና ከዓ ፒያኖ ባር እዩ። ካልኦት ከዓ ኣለዉ ከምኡ። ገሊኦም ናይ ብሓቂ ጓይላ ዝኽእሉ ኣለዉ፣ ከም በዓል ወዲ ትኹል። እዚኦም ናይ ጓይላ ሰብ እዮም። ስለዚ ኩላትና በብናትና መደብ እንተንኸውን ከማን ክንደይ ፅቡቕ ነይሩ። ከምኡ እውን እንተንፈልጥ፣ እቲ ናትና ትዕድልቲ ሲ ኣበየናይ እዩ ኢልና እንተንፈልጥ እውን ሓደ ፅቡቕ ነገር ምኾነ መስለኒ። ፅቡቕ ሓሳብ እዩ እዚ ትብሎ ዘለኻ፣ ኣገዳሲ እዩ። ኣብ ሰውራ ኢኻ ደርፊ ጀሚርካ። ሃገራዊ ደርፍታት፣ ሰውራዊ ደርፍታት ኣሎካ። እቲ ናይ ፍቕሪ ደርፍታት ከ ከመይ ኢኻ ተዛንቖ? ኣለካ ዲኻ ናይ ፍቕሪ? ኣሎ። ኣሎ። እቲ ዝበዝሐ ምናልባት ሰለስተ ርብዒ ወይ 80 ሚእታዊት እቲ ሃገራዊ ደርፍታት ናብኡ እዩ ዘተኩር። ህዝባዊ፣ ሃገራዊ ናብኡ ዓይነት ደርፍታት እዩ ዘተኩር። ብኡ መጠን ግን ናይ ፍቕሪ ኣሎ። ብፍላይ እዚ ድሕሪ ናጽነት ካብ ተደርፈሲ ብዙሕ ደርፍታት ኣለዎም። ፍቕራዊ ደርፍታት፣ ዘመናዊ ድዩ፣ ጓይላ ዓይነት ድዩ፣ ኣሎ። እንታይ ጥራይ ኮይኑ እቲ ጸገም፣ ከምቲ ኣቐድም ኣቢለ ዝገለጽክዎ፣ ብክሊፕ ደረጃ ስለ ዘይቀረበ፣ ሓደ ሰብ ድሕሪ ሓንቲ ደርፊ ብክሊፕ እንድሕር ኣቕሪብዋ፣ እሱ ዝያዳ ከዓ ፍለጥ። ናቱ ስኻ ይብልካን። ብኤሪ ቲቪ ዝረአ ነገር የለን፣ ወይ ብስክሪን ዝረአ ነገር ስለ ዘይብልካ፣ እምበር ብኣውድዮ ሲ ኣዝዩ ብዙሕ ደርፍታት፣ ዳርጋ ኣብ ሰሙን ክልተ ሰለስተ ደርፍታት ከይተደርፈ ኣይሓልፍን እዩ። ሕጂ እዚ እቲ ቁሩብ ጸጊሙ እምበር ኣሎ ደርፍታት ብዙሕ ኣለዉ። ፍቕራዊ ደርፍታት ኣሎ፣ ሃገራዊ ደርፍታት፣ እቲ ዝበዝሐ ንኹሉ ይደርፍ ኢኻ ዝጎረሮ እዚ ዝሃብካዮ እዩ ዝደርፍ። ፍቕራዊ ሃቦ፣ ሃገራዊ ባህልታት፣ ኩሉ ማሕበራዊ ዝኾነ እንድሕር ከተድምጾ ሂብካዮሲ ዋላ ሓንቲ ጸገም የብሉን። ከድምጽ ዝኽእል ድምጽስ ኣሎ ወይ ጎረሮ ኣሎ። ኣሎ። ብሓቂ ኣሎ፣ ብርግጽ ኣሎ። ዳርጋ ናብ ምዝዛም ኢና ባርያ። ብሕጂ ኸ ክትደርፍ ክትምህዝ ሓሳባት ኣለካ ዶ? እወ፣ ምናልባት ሕጂ ኣብዚ ዳሕረዋይ ግዜ ሒዘ ዘለኹ ቅዲ ናይ ኣደራርፋ ቁሩብ ፍልይ ይብል እዩ። እንታይ እዚ ምናልባት ካብ 2017 ኣትሒዘ፣ እቲ ክደርፎ ዘለኒ ደርፍታት ንሰነድ ዝኸውን ታሪኻዊ ደርፍታት፣ ንጅግንነት ናይ ህዝባዊ ሰራዊትና፣ ንጅግንነት ናይ ህዝብና ዘንጸባርቕ ክኸውን እሞ ኸኣ ኣብቲ ጅግንነታዊ ስርሒት ከኣ ዝነበሩ ከም ኣባላት እሞ ዝተሰውኡ ብዛዕባ እዚኣቶም ታሪኽ እንዳልዓልካ ምድራፍ ይሓይሽ ካብ ዝብል መበገሲት፣ ሓንቲ እዛ ሓበን ሃገር ትብል 2018 ምናልባት ኣብ ባጽዕ ተደሪፋ ነይራ፣ ኣብ ናይ ሽምዓ፣ ናይ ዝኽሪ ሽምዓ። እዛ ደርፊ እዚኣ ን65 ስዉኣት ናይ እንዳ ሜካ በቲ ዝፈልጦ ኣሃዱ ክጅምር ኣለኒ ስለ ዝሓሰብኩ፣ 65 ስዉኣት ዝሓዘት ሓበን ሃገር ትብል ንስርሒት ናይ ፈንቅል፣ ኣብ ፈንቅል ተሰውኡ እዮም እዚኣቶም። ነዚኦም ኩሎም እዚኦም ትገልጽ ሓንቲ ደርፊ እዚኣ ተደሪፋ ኣላ። ብድሕሪኡ ሓበን ወለዶታት ትብል ኣብ ሰውራ ኤርትራ ካብ ዝነበሩ ዳይናሚክስ ዓይነት ዝኾኑ እቶም ብሉጻት ዝበሃሉ፣ ኩሉ ብሉጽ እዩ፣ እቲ ዝተፈላለየ ደም የለን፣ ግን ካብቶም ገለ ኣብነታት ኢለ ዘለዓልክዎም ከኣ ስእሎም ክረኽቦ ዝኸኣልኩ ሰባት፣ እዚ እውን ሓደ ረቋሒ ነይሩ። ካብቶም ነዚኦም ጥራይ ሓደ 30ን ገለን ዝኾኑ ከኣ እዛ ደርፊ እዚኣ ከኣ ሓበን ወለዶታት ትበሃል። ብ2019 ከኣ ኣብ ናይ ፌስቲቫል ግዜ ተደሪፋ ነይራ ማለት እዩ። በጀክኡ ነቶም ንሰውራ ኤርትራ ከም ድብገስ ዝገበሩ፣ ካብቲ ምንቅስቃስ ናይ ሰራሕተኛታት፣ ናይ ተምሃሮ ኣውፂኦም ናብ ሰውራ ኤርትራ ንክጅመር ዝገበሩ፣ ከም ድልድል ኮይኖም ዝተበገሱ ኣባላት ማሕበር ሸውዓተ ወይ ከዓ ሓራካ ተባሂላ ትፅዋዕ ከዓ፣ ነዚኣ ከዓ ከም ሓንቲ ወርቃዊት ድልድል ኢለ ከዓ፣ እዚኣ ሓንቲ ደርፊ ከዓ፣ እዚኣ ብምልእታ ተዳልያ። ኣብ መጨረሽኡ ሕጂ ምስ መስዋእቲ ናይዛ ክብርቲ በዓልቲ ቤተይ፣ ነዚኣ እውን እቲ ክገብረላ ዘለኒ፣ በቲ ዝፈልጦ ሞያን በቲ ዝፈልጦ ናይ ስነ ጥበብ ክእለትን ሓንቲ ደርፊ ክደርፈላ ኣለኒ ኢለ ስለ ዝሓሰብኩ፣ ነዚኣ ከዓ ገነት ይኹን ቤትኪ ትብል ኣርእስቲ ሂበ፣ ሓንቲ ውድእቲ ብክሊፕ ተወዲኣ ተሰሪሓ ኣላ ማለት እዩ። ቁሩብ እስከ እታ ዜማ። ኣፍ ደገይ ከፊተ ልዳተይ ክሰግር፣ ብሩህ ፍሽኽታኺ ኣብ ዓይነይ ይቕጀል፣ መኣዲ ቀሪበ ጸሎትን ክጅምር፣ ዘለኺ መስለኒ ኣብ ጎድነይ ብሓባር፣ ጀበና ክትግንፍል ምስ ምስልኺ የዕልል፣ ጀበና ክትግንፍል ምስ ምስልኺ የዕልል፣ ከም ዘይዓጀብኩኺ ባዕና መቓብር፣ ከም ዘየሰነኹኺ ባዕለይና መቓብር ትብል ማለት ብሓፂሩ እቲ ገለ ካብ ትሕዝቶኣ። ነዚኣ ከዓ ንኩሉ ኩነታታ ዝገልፅ፣ ሕጂ እዚኣ ንበይና ዘይኮነት፣ እዚኣ ንኩሎም ሰማእታትና፣ ንኩለን ደቂ ኣንስትዮና ከም ወካሊት ኮይና እውን ክትቀርብ ብትኽእል መንገዲ እያ ተዳልያ። ዋላ እኳ ብውልቃ ሽማት እንዳተጠቕሰት ኣኽበረት ዋላ ተበልኩ፣ እዚ ብውክልና ናይ ኩሎም ሰማእታትናን ናይ ኩለን ደቂ ኣንስትዮን፣ እዚ እንታይ እዩ? ደቂ ኣንስትዮ ብበዓል ቤተን ዘለወን ኣኽብሮት ዝገልጽ፣ ዝያዳ ነዚ መንገዲ ክህብ ይኽእል እዩ ወይ ከዓ ክግለጽ ይኽእል እዩ። ኣብ ልዕሊኣ ዝነበረኒ ከበሬታ፣ ኣብ ልዕለይ ዘለዋ ከበሬታ፣ ነዚ ኩሉ እዚታት ኣማዛዚና ዝተደርፈት ጽብቕቲ ደርፊ፣ ከም ሓወልቲ ክትኮና ኢለ ደረፍኳ ደርፊ ኣላ። ብሕጂ እውን ኣሎ። ካልእ ደርፍታት ዋላ እቲ ብሙዚቁ ተወድእ ኣሎ፣ ከምቲ ዝበልናዮ ዓይነት ኩነታት ኮይኑ ተዘይኮይኑ እምበር፣ ምሳሌ ዝበሃግክዎም ነይሮም፣ መታዕቢት ደቂ ክርያ ነይሮም፣ ንኣሽቱን ዓበይትን ኣለዉ። እቶም ደቂ ክርያ፣ እቶም ናይ 60ታት ዝነበሩን ካብ 80ታት ነጆ ዘለዉ ደቂ ክርያ ኣለዉ። ነዚኣቶም እውን ኩሉ ግዜ ኣብቲ በዓሎም ተሳታፋይ ስለ ዝነበርኩ፣ ወዲ ክርያ ኣይኮንኩን፣ ግን ዳርጋ ከም ኣባል ተሳታፋይ ስለ ዝነበርኩ፣ ነዚ ናታቶም ውህደት፣ ነዚ ናታቶም ራእይ፣ ነዚ ናታቶም ኩሉ ነገር ጽቡቕ ነገራቶም፣ ነዚኦም ኣብ ግምት ተእቱ ከኣ ጽኑዓት ሰብ ማሕላ ትብል ሓንቲ ደርፊ እውን ተዳልያ። ምናልባት እዚኣ እውን ኣብ ቀረባ ግዜ ትውዳእ ትኸውን እያ። በጀክኡ ናይ ሓይሊ ባሕሪ እዛ ክገልጻ ዝጸናሕኩ፣ እዚኣ ኩሉ እቲ ዶኩሜንታት እንተተረኺቡ፣ ምስኡ እንድሕር ናይ ፋይናንሻል ሓገዛት ክርከብ ተኻኢሉ፣ እዚኣ እውን ንታሪኽ ሓይሊ ባሕርና እንታይ ይመስል፣ ባሕርና እንታይ ይመስል፣ ወሰናስንና እንታይ ይመስል፣ ነዚ ኩሉ እዚኢታት፣ እቲ ዘሕለፎ መስገደል ሓይሊ ባሕሪ እንታይ እዩ፣ እቶም ዘሕለፍዎ መርከበኛታት ሕጂ ብህይወት ዘየለዉ እንታይ ዓይነት መስገደል እዮም ኣሕሊፎም፣ ከመይ እዩ ተተኺሉ እዚ ሓይሊ ባሕሪ ኣብዚ እዋን እዚ ብዘመናውያን ጀላቡ ወይ መራክብ ተዓጢቑ ዘሎ፣ ካብ ከመይ እዩ ተበጊሱ፣ ነዚ ኩሉ እዚኢታት ዝገልጽ ከኣ ሓንቲ ዶኩሜንታሪ ዓይነት ትመስል፣ ናይ ንጉስ ባሕሪ ትብል፣ እዚኣ እውን ኣላ ማለት እዩ ብሓጺሩ። ጽቡቕ። እዚ ቁንጭል ቁንጭል ኣቢልና ክንሪኦ ከለና እዩ። ጽቡቕ። እምበር ብክሊፕ ክስራሕ ዝኽእል ደርፍታት ሲ ኣዝዩ ዋላ ካብቲ ናይ ቀደም ዝነበረ ማእለያ ዘይብሉ ኣሎ። ብዛዕባ ሃብቲ ናይ መሬትና ተኮይኑ፣ ብዛዕባ ጋሽ ባርካ ኣሎ። ብዛዕባ እዛ ክጠቕሶ ዝጸናሕኩ፣ እዚ እዋን ንዕለሉ ዘለና እውን ምጅማር ናይ ሻድሻይ ወራር ስለ ዝኾነ፣ በዓል እዚ ዳምዳም ክብል ሓጊ ዝብል ደርፍታተይ እውን፣ እዚ ኩሉ እዚኢታት በዓል ኣበደን ዝብል ካብ ናይ ሜዳ ዝጠቕሶ ከለኹ ማለት እዩ። ናይ መንእሰያት ማእለያ ዘይብሉ ደርፍታት ኣሎ። ብዛዕባ ብፍላይ ባጽዕ ካታ ዝዓበኹላ ዓዲ ከኣ ማእለያ ዘይብሉ ደርፍታት ኣለኒ። ብዛዕባ ባጽዕ ጥራይ። ዕድመን ጥዕናን ይሃብካ ባርያ። እዛ ቅድም ኣቢልካ ዝጠቐስካያ ልቢ እትትንክፍ ዜማ ንበዓልቲ ቤትካ ዝደረፍካያ፣ ብሓቂ ኣብ በዓልቲ ቤትካ ዝነበረካ ፍቕርን ኣኽብሮትን ዝገልጽ እዩ። ንኻልኦት እውን ኣብነት ክኸውን ተስፋ ንገብር። ነብሳ ይምሓር። ክንደይ ወሊድኩም ኣለኹም ባርያ? ክልተ ኢና ወሊድና ዘለና። እዚኦም በጋጣሚ ዕድለኛ እየ ኣነ። ንኣሽቱ ቆልዑት ኣይገደፈትለይን። ዳርጋ ነብሶም ዝኽእሉ ዓይነት እዮም። ድሕጉዝኒ እንተዘይኮይኑ እምበር፣ ኣነስ ከምዝን ከምዝን ኢለ። ብዝኾነ ግን፣ በዓልቲ ኪዳንካ ማለት መብራህቲ እያ። ደብዚዝና ኣሎ ብዘይ ቀልዓለም። ኩሉ ነገራቱ ኣብቲ ግጥሚ ኣሎ፣ ኣብቲ ደርፊ ኣሎ። ካብ ድቃሰይ ክበራበር፣ ኣደውን ምዃነይ ሽዑ ዝክር ዝብል ኣሎ። ናይ ብሓቂ ዝረኣየኒ። ኣደ ኩሉ እያ። እወ፣ ኣደ ኩሉ ስለ ዝኾነት፣ ናይ ብሓቂ ቁሩብ ከቢድና ኣሎ ከም ምኽባድ። ብዝኾነ ግን፣ ደሓን ንኹሉ ሳላቲ ዝሓለፍናዮ ተመክሮታት፣ ንኹሉ እንዳበዳህናዮ፣ ናብ ዝሓሸ እንዳመጻና ንኸይድ ኣለና። ሕጂ እንዳተለማመድናዮ ናብ ዝሓሸ መጺእና ኣለና እምበር፣ ክልተ ቆልዑት ኢና ወሊድና። ጸልማት ምስ መጸ ኢኻ እቲ ናይ ብርሃን ትርጉም ዝርድኣካ። ናይ ኣደ ቁም ነገር ክሳብ ክንደይ ምዃኑ ብህይወት ከላ ዳርጋ ብዙሕ ኣይስወጠካን እዩ። ኣደ ምስ ሓለፈት ግን ክሳብ ክንደይ ብርሃን ናይቲ ገዛ፣ ክሳብ ክንደይ ባዕላ ገዛ ምንባራ ይፍለጠካ እዩ። ከመይ ትሪኦ ነይራ እዛ በዓልቲ ቤትካ ነዚ ናትካ ሞያ? ብጣዕሚ ካብቲ ደገፍ ናታ እዩ እዚ ኩሉ ኣብዚ ደረጃታት በፂሐ ዘለኹ። ምናልባት ስጋብ ሕጂ ብልክዕ ክሪኦ ከለኹ እዚ ኩሉ ደርፍታት እዚ ደሪፈ ሳንቲም ረኺበሉ ይብልን እየ። ግን እደርፍ ስቕ ኢለ። ተስፋ እውን ኣይቆረፅናን። ብዓብዩ እንታይ እዩ? እቲ ሓወልቲ ምስርሑ እዩ። እቲ ታሪኽ ምስርሑ እዩ። ንዝኾነ ኣጋጣሚታት፣ ንዝኾነ ታሪኽ እንዳገለፅካ ክትከይድ ከለኻ ኣዝዩ ባህታ ኣለዎ። እሳ ከዓ ናይ ብሓቂ ደጋፊት እያ ነይራ። ናይ ብሓቂ ተተባብዓኒ ዝነበረት ሓንቲ እሳ እያ ብቐንዱ እምበር ረብሽካና የብሉን፣ ገለ የብሉን። ኣነ ዋላ ሙሉእ ለይቲ ዓዕ ክብል ሕዳር፣ ዋላ ሙሉእ መዓልቲ ኣይተፅሙኒ፣ ዋላ ደገ ተሰጒጉ እዮም ከማን ደገ ሒዛቶም ደቃ ትስጎግ እያ። ምክንያቱ ኣዝያ ነቲ ሞያሲ ብኽብሪ እያ ትሪኦ ነይራ፣ ተተባብዓኒ እያ ነይራ። ነብሳ ይምሓር። ክልቲኦም ውሉዳትኩም ደቂ ተባዕትዮ እዮም? ብልክዕ፣ ብልክዕ፣ ክልቲኦም፣ እዋ፣ ክልቲኦም ኣወዳት እዮም። እዋ። ካልእ ኩነታት ጥዕናኻ ኣብ ከመይ ኣለኻ ሕጂ ባርያ? ኩነታት ጥዕናይ ሕጂ ኣብ ዝሓሸ ኩነታት ኣለኹ ክብል እኽእል እየ። ኣብ ዝሓለፈ ግዜ ግን ኩሉ ተደማሚርኒ ነይሩ። እቲ ውሽጣዊ ሕማማት ኣሎ፣ ሽኮር ዶ ጸቕጢ ደሙ ዶ ኣሎ ብቐንዱ። ኣብ ርእሲኡ ምስ ናታ ምፍላይ ሃንደበት፣ ምክንያቱ ነዊሕ ኣሕመመትን ኣይተጸበኽዋን። ስለዚ ምስዚ ተደማሚሩ ኣዝዩ በቃ ኣዝየ ሕማቕ እየ ነይረ፣ ኣዝየ ብዘይ ቀልዓለም። ሕጂ ግን ናይ ብሓቂ ብሞራል ናይቲ ደጋፊኻ፣ ብሞራል ናይ ህዝቢ ኣዝየ በቃ ናብ ዝሓሸ ኩነታት ተመሊሰ ኣለኹ። ሕጂ ብጣዕሚ ጥዕናይሲ ሕጂ ዳርጋ ኣብ ዘተኣማምን ደረጃ ኣለኹ ክብል እኽእል እየ። ሕጂ በዚ ኣጋጣሚ ንዓኻትኩም እውን ምስ ህዝበይ ከተራኽቡኒ ኢልኩም ንገዛይ ብምምጻእኩም ኣዝየ ከመስግነኩም ደሊ። ብዝተረፈ ኣብ ቀጻሊ ብዝበለጸ ስራሓትን ብዝበለጸ ኣበርክቶን የራኽበና። የቐንየለይ፣ ክብረት ሃበለይ። እሞ ብሙናየ ሙና ክንሰናበት እስከ። ሙናየ ሙና ሙና ጓል ደንደስ ባሕሪ ሙና ሙና ገዛና ተባሃጊት ቀጠን መዓንጣ ሙና ዳራራራራር ኣፍሪቃዊት ምጭውቲ ቁሙና ዳራራራራራ። ኣዚና ነመስግነካ። ተኸታተልቲ ብተመስጦ ክከታተልዎ ጸኒሖም ክኾኑ እናተተስፈና ንሰናበት። የቐንየልና። ምሸት ሓፈሻዊ መደባትና ኣብዚ ተዛዚሞም ኣለዉ። ንምክትታልኩም ኣዚና ነመስግን። ደሓን ኣምስዩ። ዓወት ንሓፋሽ።